ሰላም ሰላም፣ ከመይ ትውዕሉ ክቡራት ብጾት ኣብ ሙሉእ ዓለም ትርከቡ ኣርቲስት ፎር ኤሪትሪያ? ኣቐዲመ ንኣርቲስት ፎር ኤሪትሪያ ዝብል ፕላትፎርም ዝፈጠርኩም ክቡራት ኣሕዋት ብዙሕ ምስጋናይ ካብ ልበይ ክሰደልኩም እፈቱ። እዚ ፕላትፎርም እዚ ተፈጢሩ ንሕና ከም ኣርቲስት ኣብ ሙሉእ ዓለም ዘለና ተራኺብና በብስራሕናን በብሞያናን ይህን ሚህን ንክንበሃል ዘፍቀድኩምልና ምስጋና ይኹንኩም። ኣነ ስራሐይ እዚ እዋን እዚ ፋሽን ዲዛይነር እዩ። ብቕድሚኡ ናይ ኣርኪቴክቸር ዲዛይን ኣርት ተማሂረ፣ ኣብኡ እውን ቁሩብ ሰርሓሉ ኣብቲ ናይ ኢንተሪየር ዲዛይን። ሕጂ ኣብ ሙሉእ ዓለም ዘለኹም እዚኣ ትሪእዋ ዘለኹም ወይ ትስዕቡና ዘለኹም ድማ ከምዚ ናተይ ሞያ ዘለኩም ወይ ኣብኡ ክትሳተፉ ትደልዩ እንድሕር ደኣኒ ነዚ ግሩፕ እዚ ኣርቲስት ፎር ኤሪትሪያ ጆይኒንግ ክትገብሮ ደሊኹም ምሳና ክትሰርሑ ደሊኹም ፕሊዝ ኣብቲ ዌብሳይት ወይ ፌስቡክ ኣቲኹም ተመዝገቡ፣ ሰዓቡና። ካብዚ ዝተረፈ ኣብ ዝሓለፈ ግዜ ሰለስተ ዝኸውን ኮንፈረንስ ዓይነት ተፈጢሩ ነይሩ፣ ተዳልዩ ነይሩ። ኣብኡ ዝረኣናዮ ምዕባለን ምድላዋትን ከመይ ጌርካ ነዚ ናይ ኣርቲስት ፎር ኤሪትሪያ ብሕጊ ተኸታቲልካ ብሕጊ ከም ዝሰርሕ ጌርካ እቲ ኩሉ ናይ ጥንቲ ባህልታትና ወይ ናይ ጥንቲ ሙዚቃ ድዩ ዋላ ናይ ዝኾነ ነገራት ናይ ፋሽን ድዩ ክስረቕ ዝጸንሐ ከመይ ጌርና ብሕጊ ንከታተሎ፣ ናትና ከም ናትና ከም ውርሻና ሒዝና ባዕልና ታሪኽና ንነግረሉ መገድታት ንክንፈጥር ንክንሰርሓሉ ኢልካ ብዙሕ ነገራት ዲስካሽናት ነይሩ። ብጣዕሚ ብጣዕሚ ድሐጉስ ንገርመካ እዩ። ኣርቲስት ፎር ኤሪትሪያ ግሩፕ እዞም ነዚኣ ዝፈጠርኩም ብኣምላኽ ተመስገኑ ብለኩም። ካባይ ጀሚረ ኩሉ ከመስግነኩም ክኽእል ኣለዎ ማለት እዩ። ምክንያቱ ነዚ ስራሕኩም ገዲፍኩም ኣብ ትርፊ ግዜኹም ብደይ ክፍሊት ትፅዕሩሉን ትሰርሕሉን ዘለኹም ስለ ዝኾነ ኣገይን ብጣዕሚ የመስግነኩም። ካብዚ ቀፂልካ ከዓኒ ኣብዚ ዝመፅእ ዘሎ ዕለት 11 ክሳብ 13 ኖቨምበር ከም ሓደ ኮንፈረንስ ፌስቲቫል ጌርኩም ኣዳሊኹም ኣለኹም። ዓብዪ ዓብዪ ነገር። ደጊመ ስራሕኩም ገዲፍኩም ኣወንዚፍኩም ነዚ ዓብዪ ነገር እዚ ናይ ጉልበትን ናይ ገንዘብን ዝሓትት ኣዳሊኹም ንሰብ ንዑ ተላዘቡ ተዛተዩ ክትብሉ፣ I don't know፣ ብዙሕ ሰብ ይርድኦ ክኸውን፣ ንደይርድኦ ግን ክሳብ ክንደይ ሓያል ነገር ምዃኑ ቁሩብ ክገልጽ። ኣጋጣሚ ኮይኑ እዚ ዓመት እዚ ኣይጠዓመንን። ብኣካል ምሳኹም ክውዕል ተደይከኣልኩ ብመንፈስ ግን ምሳኹም ኣለኹ ክብለኩም ይኽእል። ኣብ መጻኢ ግን መደበይ ተዋሂብኒ ብወገነይ ብዙሕ ነገር ክሕግዝ ተስፋ ይገብር ወይ እላቦ። ካብዚ ዝተረፈ ብዙሕ ብዙሕ ምስጋና እንዳቕረብኩ ኣሳልጦ ዘለዎ ግዜ ንክኾነልኩም ምስ ብዙሕ ምስጋናይ እዚኣ ወድሓንኩም። ሓውኩም ዘካርያስ ሶሎሞን፣ designer and architect from London። ብሩኽ መዓልቲ።